ኣብ መንግስተ ሰማይ ደሞ ዝርከቡ ናይ መንግስተ ሰማይ ዜጋታት ከመይ ከም ዝኾኑና ከመይ ከም ዝነብሩ ከመይ ህይወቶም ከም ዝግለጽ ኣብ ማቴዎስ 5 ማቴዎስ 6 ማቴዎስ 7 በደንብ ገይሩ ገሊጹና እዚኣቶም ኣብኡ ተሰብሰቡ ሰባት ደቀ መዛሙርቱ ጥራሕ ኣይኮኑ ኩሉ ሰብ ኣብኡ ነይሩ ግን እቶም ደቀ መዝሙር እዩ ተዘማሃረ ንምንታይ እዚ ናይ ኣመንቲ ትምህርቲ ብመንፈሳዊ ባህሪ ክንግለጽ ጎይታ ይደልየና እዩ ስለዚ ሎሚ ንመሃሮ መንፈሳዊ ባህሪያት መንግስተ ሰማይ ናይ በዓላ መንግስት እያ መንግስት ድማ ኣካይድ ኣለዋ እቶም ኣብኡ ዝዓዩ ሰባት ኣብኡ ዝግለጹ ሰባት ኣብኡ ዜጋና ኢና ንብሉ ሰባት ዝግለጹሉ ባህሪታት ኣሎ እና ጎይታ ብዚአን ባህሪታት ክንግለጽ ይደልየና እዩ ስለዚ እዚአን ድማ መለለይና እዩ እሞ ሰባት ዓለም ዘሎ ሰባት ከመይ ሞ ንለለይ ኣይኮነን ዶ ብዚአን መንፈሳዊ ባህሪታት ክንል እዚአን መንፈሳዊ ባህሪታት ደሞ ክንገልጸን በዚ ዝወደቀ ዓለም ተን መንፈሳዊ ባህሪታት ክንገልጸን ከለና ዋይ እዚስ ሐቀኛ ሳዕቢ ኢየሱስ ክርስቶስ እዩ ክብሩና እዩ በቃ ንሕና ከም ዲስፕሌይ ሰባት እዚአን መንፈሳዊ ባህሪታት ክነ ርኢ ጎይታ ዘምሃረና እና ጎይታ ከመህር ከሎ ውሽጣዊ እዩ ዛቱ ውሽጣዊ ናይ ደጋ ይኮን ውሽጣዊ ስለዚ ባህሪታት እዩ ዘምሃረና እንድሕር ባህሪታት ኣጽሪና እንታይ እዩ ዝኽተል ተግባራትና ከም ባህሪትና መስሎም ይወጽኡሎም ስለዚ እግዚአብሔር ተባረከ ይሁን ሎሚ ከነነብብና ማቴዎስ 5 ካብ 1 ስጋብ 12 ከነነብብና ናይ በሐቂ ቀደም ንኣይሁድ መምህራን ወይንም ኢየሱስ ከምህር ከሎ እተ መምህር ኮፍ ኢሉ እዩ ዘምህር እቶም ዝሰምዑ ሰባት ደግሞ ጠጠው ኢሎም እዮም ዝሰምዑ 2000 ዓመት ከመይ ተቀይሩሉ በጣም አይገርምኩምን ስለዚ ንጎይታ ክብሪ ኩልና ከተሲእና ክነንብብና እሺ እግዚአብሔር ይባረክ ማቴዎስ 5 ካብ 1 ስጋብ 12 ኢና ንንብብ ዘለና بيسوس شب انببو بزح حزبي مسرعه نابنبا ديبو تقمطه دق مزامرتو دما نابو قربو كمزي اندابله دما كمهرم جمره منفس دخاتات هونو بصان يوم منغس سماي ناتاتهم ايامو زحازنو بصات يوم مصنعا كركبو يوم يوهان بصان يوم نمدري كورسوايو مو نصدقي زطميون نصمون بصان يوم كصغبو يوم زمحرو بصان يوم مهرت كرخبو يوم نصحت لبي بصان يوم نغزابير كرويو يوم غبرتي سلام بصان يوم ولد غزابير كبحلو يوم من تصدقي زسددو بصان يوم منغست سمايتن ناتاتهم يوم ننتاي انت عرفكم انت سغوغمكم كل كفؤن بحسد انت تزايربكم بصانيكم نتوم قدميكم زنبرو نبيات كمو اساغوغم يوم اب سماعت اس بكم بزح سلازخونه تحققوا دسوني بالكم غويتان بارخك لنا ازيك الكايو او غويتا تبارك
تمرنا نجر على لومي أبو ክንመላለሰሉ ዘለና ባህሪያት ከነጽሪ ትደልየና ለኻ እሱ ድማ ባሕዝ ብለካ ነገር ከም ዝኾነ ኣብዚ ኣፍካ ከፊትካ ዘምሃርካዮ ቦታ ሎሚ ክንማማሪና ሞ ኣቦ ቃልካ ግለጸልና ብኡ ድማ ኣምህረና እቲ ዝግፈፍ ነገር ግፈፎ ኣቦ እቲ ዝጭምር ነገር ደግሞ ጨምረና ኣቦ ብኹሉ ነገር ረዳእና ጸጋ ብዛሕና كل يزيننا نأخا يخون بيسوس آمين تبارك كفلو زين بحريتات قويتاك كل تسألن زدلي إيو ناي بحكي زي ناي أبقو تسبخ سبكت ዓለም ዘለው ሰባት ፈላስፋ ዲኹም ትብሉ ፊሎሶፈር ደም ትብሉ ዶክተር ሁሉ እቲ ጽቡቕ ምኽሪ ንሰብ ኢሎም ምሒዞም ዘምጽዎ ሰብ ከመይ ክነብር ኣለው ኢሎም ዘምጽዎ ሁሉ ምኽሪታት ኩሉ ናይ ዓለም ተጨሚሩ ስጋብ ሕጂ ካብ ማቴዎስ 5:6-7 ኣይበልጽን እዩ أبزي زلوا مخرطات أبزي زلوا قويتا بمنتاي نحنا كنقلت زلوا بحريتات نعنا كما يجيرنا أم منغست السمايات أبزي ناي قويتا منغستي زي قاتات زخونا سوات كما يجيرنا نملال سلو بحريات زلازي كلن أين رأينا بزح سلازخون كن 4 بحريات لومي كنرئينا بزح انت يبل بزح حزبي مسرائي نعم بادب تقمطه دق مزامرتهم نمصيهم بزح حزبي نص أماتيوس 4 اندحر رئينا أب كليلة أب كل وقت نداخده يسبخ نيرو يمهر نيرو عندنا دمو يفوسنا نقول تسرح أزيو توانا جن وانا تتمرتيو ناي مدحان زمصو وانا أقلقلو تسوي سلازي أبزي دم عندك مدامتو نع مزيوم زمهارهم زي عبي تمرتي بمنفس دخاتات زخونو يبل بصوعان يوم إذا بصوعان تبل أب كله مسمر تداقي مال بصوعان مالن تاي مالتي بزي عودين دحريرنا يو بصوعان مالت دستهنيا مال بصوعان مالت أملاخ ذا تقبلو بصوعان مالت بركت ناي أملاخ زي قبل كابت بحريات تسسع زي بركات مدراوي بركات هاي منفساوي بركات سلازي بزوعان يوم كبل كلو بيتا بزيم بحري زقلت صف دستنيا يو أملاخ تقبلو بحري يقلت على بيهوته دقنا هذا نعود ما كلنيا منفساوي دستا يمسالو مالتي سلازي بمنفس دخات زخونه بتوعيو مالت انتاي مالتي بمنفس دخا مالت انتاي مالتي نفلطينا بغنزب دخات زخونه منم زيبلو سب كاب سب زصبيو كاب املاخ زصبيو منم ነገር ዘይብሉ ከምኡ አይኮነን ተመበለት ተዝክሩ አይኮነን ምንም ዘይብላ ዳኻት ዝነበረ ካብታ መበለት ደሞ ዝበለጥ ደሞ ኣብቲ መቅደስ ደቂሱ ዘለምን ሰብ እሱ ድማ ናይ ድኻት አድኻልቅ ማዓልታዊ ኸይዱ ኣብኡ ዘለምን ምንም ነገር ዘይብሉ ታ ማዓልታዊ ምግቡ ካብኣ ካብቲ ልመን ዝረክብ ድኻ ማለት ይወቅ
دخا مالت منم زي بلو سلازي منفساوي دخا مالت دمو نحنا منم አይነት ንጎይታ ንህቦ ነገር ምንም ነገር የለን ድኻ ኢና ካብ ጎይታ ምጽባይ እዚ ምርዳዕ ማለት በቃ አነ ንጎይታ ምንም ነገር ዘምጽኦ የለ ድኻይ በቃ ምንም ነገር ዘምጽኦ የለ ከም ምድራዊ ድኻ ምንም ነገር ዘይብሉ ሰብ እቲ ሰብ አይ ኣብ መቅደስ ኮፊሉ ማዓልታዊ እንጀሮ ዝልምን ሰብ ምንም ነገር ዘይብሉ አምላኽ ጠረጴዛ መስመጸ ምንም ነገር ዲል ከምጽ አይከልኝ ምንም ነገር የብሉን ተሰራሕኩዎ አለኒ ወይ ደጽራይኹ አለኒ በጉልበተይ ዘምጻኹ አለኒ ክብል አይከልኝ ንምን ድኻዩ መንፈሳዊ ድኻ ድማ እዚ ተረዲው ምንም ነገር ዘይብሉ ሰብ አነ ምንም ነገር የብለይን ኩሉ ነገረይ ካብ ጎይታዬ ዝጽበይ ኢሉ ናብ ጎይታ ዝጽበ መንፈሳዊ ድኻ ባንክራፕሲ ይባላል ኣብዚ አዲ ምንም ነገር በቃ የብለይን ኢልና ንመንግስት በቃ አነም ዝገብሮ የብለይን በቃ ባንክራፕቲ በቃ ኢልና ክነግር ከለና መንግስት ማሪው ባንክራፕሲ ዲክሌር ይገብራሉ በቃ ነርዳአዮ ኢሎም ይጓዩልካ ማለት ነው መንፈሳዊ ድኻ ደግሞ በቃ ምንም ንሕና ነምጾ ምንም ነገር የለን በቃ ንጎይታ ናይ ስጋ ድኽነት ንፈልጦ ኢና ኣብ ሰብ ለማኒ እዩ ዝገብረካ ካብ ሰብ ክትጸበይ እዩ ዝገብረካ ስለዚ መንፈሳዊ ድኻ ድማ ካብ ጎይታ እዩ ክትጽበይ ዝገብረካ እዚ መንፈሳዊ ድኻ ማለት በቃ ምንም ነገር ኣብዚ መረዳእታ ዝኣተወ ሰብ በበዓሉ በጉልበቱ ምንም ነገር ከምጽ ከም ዘኺል ተረድኦ ሰብ ማለት ስለዚ ጴጥሮስ ትዝ ይብለኩም ኣብ ሉቃስ 5 ጎይታ ኢየሱስ ከይዱ ለይቲ ሙሉ አሳክ እጽምዱ ሪዎም ምንም ነገር አይሐዙ ካፉ ጎይታ ቀሪቡ ንስምዖን ሉቃስ 5 ንራኽቦ ስምዖን ድማ ይብል መምህር ሙሉ ለይቲ ጼርና زحزنا يبنا كم قالكا هاليلويا كم قالكا ግን እዚያ መርበብ አውርዶለሁ ይሉ መለሰሉ ካብን ታዩ ዝኾነ ስጋ መርበቦም ዝቅደድ አውጪኦም ወዲያውኑ ስምዖን ንጎይታ ኢየሱስ እንታይ ድዎ ስምዖን ጴጥሮስ ነዚ ምስራኤ እንታይ ማለት እዩ መንፈሳዊ ድኻ ከም ዝኾን ከም ምስራኤ ማለት እዩ ሃሌሉያ ኢየሱስ ተደብዩ ኦ ጎይታ አኔ ኃጢአተኛ ሰብሂሞ ካባይ ተፈለ ኦ ሃሌሉያ መንፈሳዊ ድኻ ማለት መንፈሳዊ ትዕቢተኛ ዘይኮነ ማለት ይፈቅ በበዓሉ ምንም ነገር ዘምጽነህ ነገር የለም ኩሉ ነገር ናብ ጎይታ ዝገደፈ እና መንፈሳዊ ትዕቢተኛ በጣም ብዙ ቦታ ዝግለጽ ዓለም ታዩ ዝብለና እዚ ደግሞ ተቃራኒ ክሪዮ ከለና ኦ በባልኻ ተመርኮዝ እዚ በጎይታ ንሕና ንዲፔንድ ምንኳና ሰባት ይስሕቁና ኦ ኖ ኖ ኖ ኖ ሳኽኩ ትኽእል እኮ ኢኻ
ስኻ ብባዕልኻ ብልጉወትካ ብጻዕርኻ ተምጾ ነገር ስለዘሎ እዩ ዓለም ዘምህር ማለት ተቃራኒ እዩ ዓለም ማለት ይበቃ ግን እዚ ሐሳብ ድማ ኣብ ኣመንቲ ሚኣትዩ ብባዕለይ ብስራሕይ ብጉልበተይ በቃ ሓደ ነገር ክገብር ሓደ ስልጣን ክዕዝ ሓደ ክስታይ በቃ እንዳት ንጎይታ ንረዶ እንዳመሰልና ኣብ መንፈሳዊ ትዕቢት ንኣቱ ማለት እዩ ስለዚ ጎይታ ዝብለና መንፈሳዊ ድኻ እንድሕር ዘይኮንና እቲ ሓስብና እንታይ እዩ በመንፈስ ድኻታት ዝኾኑ ብፁዓን እዮም መንግስቲ ሰማይ ስታይለ ሶሪ ወርሃት መንፈሳዊ ድኻታት ዝኾነ መንግስቲ ሰማይ በቃ ዝወርሱ ናታቶም ያበቃ ኢየሱስ አባአቶም ይነበር አባአቶም ያአይ ንምንታይ ሰረንደር ስለዝገበሩ በቃ ሁሉ ሐሳቦም ሰረንደር ዝገበሩ እና ኣብ ምድሪም ከለው ጎይታ መስዓቱ መንፈሱ ያአይ ስለዚህ መንፈሳዊ እዚ እብየት ትዕቢት ዝመጽእ ካብዚ ካብዘይ ምረዳ ማለት እዩ ከዚ ኦፖዚት ዓለም ተቃራኒላ ትገብሮ ዓለም ኢንካሬጅ ትገብረና ንዑ ክነስተላስሎ ከለና ብኡ ንግለጽ ማለት እዩ ስለ ግን ጎይታ ዝበለ ድኻታትኩ ስለዚ ዝድኻታት ድማ ኩልሻ ምዃን ኣለዎ በቃ ሎሚ ተጣይ ነብሉን ኩልሻ መንፈሳዊ ድኻ እንዳኾና ዘመና ምውዳይ ተኻላኣይ ባሕሪ ሎሚ ንሪዮ ዝሓዘኑ ብፁዓን እዮም ይብል እንታይ ማለት እዩ ዝሓዘኑ ብፁዓን እዮም በዚ ኣውዲ መሰረት ዝሓዘኑ ብፁዓን እዮም ዝብሎም ብቲ ሓጢአት ብዝገብርዎ ሓጢአት ልቦም ተሰበረ ንጎይታ ዝርእዩ ማለት እዩ እንዳ ተሰበረ ምስባር የድልየና እዩ ማለት እዩ ዝኾነ ሓጢአት ከጎሄና ኣለዎ ንምንታይ እዚ ሓጢአት ንጎይታ ዘጉሒ ስለ ዝኾነ ንእሽተይ ይኹን ዓብይ ይኹን በቃ ክንጉሒ ኣለና በቃ ሓጢአት በቃ አምላክ ዘፋሪ ነገር ስለ ዝኾነ ሓያል ነገር ስለ ዝኾነ ዝሕዝ ነገር ስለ ዝኾነ ካብ መንገዲ ዘውፅእ ነገር ስለ ዝኾነ ብሓጢአት ዝሓዝኑ ብፁዓን እዮም ወዲያውኑ እዚኣቶም ሰባት ወዲያውኑ ንስሓ እዮም ዝኣቱ ወዲያውኑ በቃ ወዲያውኑ መንፈስ ቅዱስ ምስ በሎም ወዲያውኑ ተንበርኪው ንስሓ እዮም ዝኣቱ እዚኣቶም ሰባት እንታይ ይብሎም ብፁዓን እዮም ይብሎም ዝሓዝኑ ብፁዓን እዮም ብጣዕሚ እዚ ሓዘን በጣም ስትሮንግ እዩ በቃ ኦ ጎይታ ሓጢእ በቃ በጣም ዝስምዖም ዓብይ ሓዘን እዩ you know ሓደ ግዜ እንታይ ይንብል ከንሓጢ ከለና ወይ በቃ ጽቡቕ ኣይስማዓናን ሓጢያ ስለ ዝሓጠና ጽቡቕ ኣይስማዓናን ጽቡቕ ኣይምስማዕ እዚ ዝብሎ ሓዘን ኣይኮነን ንምንታይ ጽቡቕ ዘይተሰማዓና ግን እቲ ሓጢያት ንፈትዎ ተኮይና ብኡ ኢና ንቐጽል ንምንታይ ንሓጢያት ክንጸልቕ ከለና ንምንታይ ንዝተሓዳ ዘድሓነና ጎይታ ዝቃረን ስለ ዝኾነ ካብ መንገዲ ዘውፅዓና ስለ ዝኾነ በቃ ብሓይሊ ክንጸልኦን በዓሊ ከንሓዝን እዩ ዘደልየን ዳዊት ኣብ መዝሙር 51 ክነግረና ከሎ
ናይ ሓጢአት ውጽኢቱ بدل كم زغنا كنقرنا خلون تايبل مزمور 51 4 بنقركا كتصدق بفردخاوم نصوق تخون انا ناخا طراي بدلكو اب قدمي خاوم كفو غبركو داويد اتي زبدلو نسب زبدلو نعملاك كم زبدلو وين انا نجر حاجات كغبر كل نعملاك كم زبدلو يتردو سب يبك مسبار شيبام حاتيو خلو نتا حاجات كشفافنو بزح نجر تعيرو جن نبيو ناتان متيو السخايخا يلو كوق سو خلو داويد انتاي جيرو وغويتا يلو تنبركيكو يو نغويتا كستاي زبالو اب حزن اتيو يبل سلازي زحزن بحاتياتو بزغبرو حاتيات زحزن سو غويتا بصعيو زب زابير يبارك عالم كان تاي تبل ምንም ችግር የለውም ኃጢአት don't worry እንታይ ዝባሃል ኣብዚ what happens in Vegas remains in Vegas stays in Vegas በቃ ምንም ችግር የለም ዓለም ከሙ ትሽቀጠልና ካብ ጎይታ ግን እንታይ አይነት በረኸት እንታይ አይነት እዩ ዝብለና زحزنو بصعان يوم كبتلنا دستا زلوم سباتي املاح زقبلو بحريو برخت زمص بحريو بحاتياتو زحزن سبك بروكن زخون املاح دما تسفو انتايو نح يتصنعناك كابتو زودكايو يتسع እዚህ ተስፋ እንከሬጅ ገባ የውጻክ እግዚአብሔር ተባረክ ዳዊት መዝሙር ዳዊት 51 እንድሕር ኢኹሞ በቃ ናቱ ዝገበሮ ናይ ንስሓ እዩ በጣም ብዎ በጣም በቃ እቲ ኃጢአቱ ተረድኦሰ ጥልቅ ተረድኦሰ ና ጎይታ ከም ዝጓሐ ተፈለጠሰ ብኃጢአት ዝሓዘነሰ መዝሙር ዳዊት 51 ታሳልሳይ ባሕሪ ጎይታ ንሕን ንዓና ክንግለጸላ ዘልያ ባሕሪ ድማ እንታይ የዋሃን ብፁዓን እዮም ብዙ ጊዜ ገዛ ጎይታ የዋህ ዝኾነ ሰብ በቃ አሻይ ይመስል ግን አሻይ ኮነና ሐቂ የዋህ ዝኾነ ሰብ ሁሉ ነገሩ አውሎ እንታይ ብሉ ከም ሞተር ሳይክል ራእይዎ ይብሉ ሞተር ሳይክል እቲ ሞተሩ ሁሉ በጣም ያያል በጣም ግን በሐንቲ ክላች ዝባሃል በሐንቲ ኢድ እዚ ኣብዚ ዘሎ ሞተር ይሕዞ ማለት በቃ ፍሪሲዮን ትባሃል በጣላን በፍሪሲዮን እዚ ሁሉ ኃይል ምንሽተይ ይተሓዝ ማለት ከምዚ ይወቅ لوا اوشتي حيل خلو نت بدل تجبرنا ت جيجا تجبرنا ت عمل تجبرنا مقداف معناتي بك مقداف اندافلتنا مقداف نمنتاي نقويتا خنبل فرس بطعم يحياليو كن تغنيحو تكستايلو تريند مستجبره حدا لبوا
إذا كله هاي بحد اللقام تتحد إذا كله هاي اللي خلو كويتا دما كم تيجي لنا مالتي بك هاي اللي خلنا كله نجران ناتنا نزراب كنت خل كلنا بهوتنا شجرات كبز حنا خلو كويتا كله نجر كم معراري كويتا كله نجر كريلي أنا إسات بإسات اندحر مليسي صبو أيكون كرياي وكريوي زبل attitude اندرت غيري نعي من نجر لوح مخوان مالت أزيوك مقدام أبراهام نلوت مبتو خلو السو ناي بركة قال كده أنت قبل خلو نروت تلخاي مرت يلو أمري سواه تلخاي بزيد للغة أنا بزيد خير بزيد للغة لو واحد ما نسوي ويتاد ما يريه نقص داوود نقص كلمة مخانو نسأول كن دقي زي رقيبه قتلوا يخل نيرو وقتلوا يخل جن ناي قويتا نجر يبالس حي اللي خلوه كله نجر عبيدو كله نجر كله مقدا يبقى نجر على مقدا نقويتا عنا مقدا لو واحد يزبع ازي دخمت ايكونم زابير تبارخي عبي ناي لو وهنت زراينا دمو يسوع كريستوس فيليبيتوس كلتا حموشتن دحرينا ايو انتي بلنا كلت فيليبيتوس كلتا حموشتن كم زي كا اتي اب يسوع كريستوس زنبره حساب اباحاتكم يحلكم نسو ببahriu املاح እንኳን እንተሆነ ነቲ ማዕረ አምላኽ ምዃኑ ከም ምንዛ አይቆጸሮም እንኳን ዳ ሰብ ምዃን መልክ ባሪያ በሙሳድ በፍቃዱ ንበዓሉ ድኻ ከበረ ንበዓሉ አዋረደ ክሳምኦት ክሳብ መስቀል ተሰቂሉ መሟትን ተዓዘዘ ካብዚ ንላዕሊ ለዋህ የለን كل ነገር ክገብሮ ክእልንዳ ከጎሳቅሎ ኸሎ እዚ ክገብሮ ኸሎ ኩሉ ነገር በሐሶት ክምስክሎኹን ኩሉ ነገር ሃይሊ ኸለዎ ግን ናይ ጎይታ ነገር ናይ ዓቡ ነገር ይበልጽ مقداف على من تايات مهرنا تقاراني زبدل لخا بدل يا بأقواراج ددلي كان غير غبر ابسب تسقل كا سب تطقيم كا لاعلي بصح سلطان يكون اي كل ነገር እዚህ ዝብለኩም በቤተክርስቲያን ደረጃ ሁሉ ኸውኒ ኸይር ስለዚህ ናይ ዓለም ነገር ናብ ጎይታ ከይነ ምጽእ ይወቅ ናና ኮይኑ ዝነግረና በቃ ተቀመና ነገርኩ ብዚን ባህሪን ድሕር ተገሊጽና ተበረከት ከነብው ወይን ሐጅ بزي بحري كنقلص يندلين نتوم دق مزامرتو ناي عالم ነገር كحزوم አይደለኝ በቃ ناي عالم ነገር كحزوم አይደለኝ تبرخت انتايو يوح بصوعن يوم نبدري كورس واحد نبدري ورثنا يا دين اي ورثنا يا እንደው مدري تمحد هذا لو على ما يعني زح ندعرينا ايوه كن زي تسفاك
ሓደ ማለት እዚ ከግልበጥ ተገልቢጡ ንሕና ንገዘሉ ግዜ ይመጽእ አሜን ምስ ኢየሱስ ኮይኑ ሃሌሉያ እዚ ምድራዊ ሓፂር እዩ ሪኹም እዚ ዝምህሮም ዘሎ ኣብ ምድራዊ ነገር ከይ ውከሉ ኮይም ናይ ሰማይ ነገር ክርዩ ናይ በሓቂ ለዋሓት ኮይና ክንሕልፉ ደስ አይብለን ናይ በሓቂ በእውነት ወይታ ብዙሕ ተስፋፋት ሂቡና በጣም ብዙ ተስፋፋት ሂቡና ሓደ ተንበብኩልኩም ኣብ ሉቃስ 22 ዘሎ ሉቃስ 22 ቁጥሪ 29-30 እንድሕርኢናዮ እንታይ ይብለና ኣብታ መንግስተይ ኣብታ ማዕደይ ምእንቲ ክትበልዑን ክትሰትዩን ኣብ ዙፋናትም ተቐሚጥኩም ድማ ን12 ነገር እስራኤል ክትፈርዱ ከምቲ ኣቦይና ኣይ መንግስቲ ዝሃበኒ ንኣኻትኩም ካ ኣነ መንግስቲ እህበኩም ኣለኹ እዚ ዓቢ ተስፋ እዩ ስለዚ ንሕና ኣብ ምድሪ እዚ ሲኢና እዚ ጎዲልና እዚ ክስታይልና እንዳ ተሽቀዳደምና በቃ ኣብ ሰብ ላዕሊ ወፂሕና ኣብ ካለ ነገር ክንበጽሕ ናይ ጎይታ ፍቃድ ኣይኮነ በቃ ለዋሓት ኮይኑ እዩ ዝበለክ ለዋሓት ኮይኑ ተራባዓይ ድማ ባህሪ ሎሚ ንሪያ ታይና መጨረሽታ ባህሪ ንሪያ ጽድቂ ትጠምዩን ዝጸምኡን ብፁዓን እዮም ታይ ማለት እዩ ንጽድቂ ምጥማዕ ምጽማዕ ጽድቂ እንታይ እሱ ዲፋይን ክንገብረለን እና ብምድራዊ ነገር አተሓይዙዎ ከም ምጽማዕን ምጥማዕን ናይ ሰብ ተዓቢ ስምዒት ተዓቢ በቃ ስምዒትና ምጽማዕን ምጥማዕን እዚን ክልተ በጣም ሓያልን በቃ ክንጻወራና ይንክእልና በጣም በቃ ዝጠመን ሰብ ሓደ ነገር ይሓብ ሓሳቡ በቃ አበያ ምግቢ ዝረኽቦ ኢሉ በቃ አቡዩ በቃ ሓሳቡ ኩሉ ነገር ስለዚህ መንፈሳዊ ጽምዓት እና መንፈሳዊ ጥሜት ክነጽር ይደል ወይታ አገርም እዚ በቃ ንሓደ ነገር ምጽባይ ሃረር ምባል በቃ ልክ ምግቢ ዝሰዓነ ሰብ ወይ ሰብዓነ ሰብ ከይዱ ድሪ ከምኡ ጎይታ ክኸውን ይደለና በቃ በዚህን ባህሪታት ክንግለጽ ይደል በቃ ጽድቂ እንታይ ጽድቂ ምጽማይና ጽድቂ እንታይ ኣብ ካልኣይ ቆሮንጦስ 5 ነጊሩና በደንብ ይገሩ 5:21 እንድሕርኢናያ ካልኣይ ቆሮንጦስ 5 ቁጥሪ 11 እንድሕርኢና ንሕና ይብል በክርስቶስ ተኻፋልቲ ጽድቂ እግዚአብሔር ምእንቲ ክንከውን ነቲ ኃጢአት ዘይብሉ ንዑ ከም ኃጢአት ገበሮ ታይ ማለት እዩ ጽድቅና ኢየሱስ እዩ ጽድቅና ኢየሱስ እዩ ጽድቅና ወዲኡዎ ኮይኑ ንዓና ተኸተሉኒ ንዓና ናተይ ጽድቅ ውሰዱት ጽድቅና ኢየሱስ እዩ ስለዚ ንጽድቂ ምጥማይን ምጥማይን እንታይ ማለት እዩ ንኢየሱስ ምጥማይና ምጥማይን ማለት ንኢየሱስ ሐረር ምባል በቃ ስለዚህ ጽድቂ ተጠቅለለት በመን እዩ በኢየሱስ ክርስቶስ እዩ በቃ ስለዚህ በዚህ ባህሪታት ክንግለጽ ይደል በቃ
እንታይ ይብለና ብፁዕ ይኽብለና ካለ እቲ ሰብ ከምዚ ዝገብር ሰብ ተሓጎሰ ሰብ እዩ ሓጎስ ዘለዎ ሰብ እዩ በረኸት ዘለዎ ሰብ እዩ ጎይታ ዝቕበሎ ባህሪ ዘለዎ ሰብ እዩ ይዝብለና በቃ ኣብ መዝሙር 42 ክሪኦ ከለና መዝሙር 42 ካብ ሓደን ተጀመርናዮ እንታይ ይብል ዋልያ ናብ ዓይኒ ማያት ከም ዝናፈቅ ጎይታ ከምኡ ነፍሰይ ናባኻ ትናፍቃትና ንጉስ ዳዊት እኮ ዝዝምር ዘሎ አይገርምኩም ዋልያ ናብ ዓይኒ ማያት ከም ዝናፈቅ ተጠምዐት እንስሳ ጸሚያ ካለን በቃ ማርቼዲስ ክበክዶ አረ ማይ ጥራይ ደልያ ትብለካ ወይ እንትን ከቀርበልኪ ኖ ማይ በዚህን ስሜታት ዳለሰብ እቲ ዝደልዮ ነገር ሓደ ነገር ጥራይ ይወቅ ዋልያ ናብ ዓይነ ማይ ከም ትናፍቅ ጎይታ ከምኡ ነፍሰይ ናባኻ ትናፍቅ ናይ ባኻ ከምዚ ንግለጽ ሰባት ጎይታ ደስ ዝብሎ እዩ ዝቕበሎ እዩ ነፍስና ኢየሱስ ክትጥመ ኣለዋ በቃ ናይ በሐቂ ልክ ናይ ምድራዊ ምጽማዕ እቲ ሰውነትና ከመይ ከም ዝገብሩ ኣለኹም ሓደ ሰባት ንሽተይ ጥምየት ዘይታ أنا كموي تولو ندحر طيموني ودياونو بقى بليك ستايك دبل بقى نصدقي مصماي دما كمي كم زغون يرداكم حواتي ناي بحكي كم تاسميت ناي نفسنا زلنا نيسوس كمو كنصمون كن طميون خلنا ጎይታ በዚህ ይሕጎስዩ ጎይታ ደስ ደብሎዩ እንደገና ደግሞ ከምዚ ዝገብሩ ሰባት ደግሞ ውሽጦም ሕጉስ ይብለና በቃ ብፁዕ ማለት ብዙሕ ነገር ዝሓዘለ እዩ ሕጉስ እዩ በረኸት ዘለዎ ሰብ እንደገና ደግሞ አምላክ ዝቅበሎ ባህሪያታት እዩ እዚን ባህሪታት እንደጽረና ተመጻና እቲ ተግባራትና ክጸርዩ ንምንታይ ኢየሱስ ውሽጢ እዩ ክስታይ ዝብል አታክ ዝገብር ውሽጢ በቃ ናይ ውሽጢ ባህሪታትና እንድሕር ቀይርና ብጽቡቕ ነገራት ብተግባር ምግላጽ ኢዚ እዩ ዝኾነና ማለት ነው ስለዚ እዚ ናይ ውሽጢ ስሜት ገይሩ ዘምህረና ዘሎ እዚ ጽድቅ እዚ ምጽማይ ክንደልዮን ሃረር ክንብሎን እዩ ዝደሊ ማለት ነው ጌታ ስለዚ ኢየሱስ ደቀ መዝሙር ከምህር ዝደለየ በቃ ወክ ምግባሮም ምስኡ ጉዞኦም ምስኡ ሁሉ ነገር ምስኡ ንላዓለ ነገር ንኡ ክጽምኡን ክጠምዩን ንኡ ክደልዩ ንኡ ሃረር ክብሉን እዩ ዘምህሮም ማለት እዩ ዓለም እንታይ ተምህር ብዙሕ ነገር ከብድና ሳቲስፋይ ክንገብር ንኽእል ብዙሕ ነገር አለው በቃ ብዙሕ ነገር ክንመልእ ንኽእል ነው ዓለም ብዙሕ ነገር ያትህበና እና ምጥቃስም አያለና ብትየን ነገር እንድሕር መልእና ከብድና መልዩ ካለ አይንደሊና ትረዲኩም ሓደ ጽግብ ዝበለ ሰብ አምጪና ስቴካዲው ትብሉ በቃ አሪፍ በቃ አስመራ ሓደ ጊዜ ኸይና በቃ ብጣልያንኛ
انت هيد دخلت دلي باستا الفورنو ديو روميو ديو كواترو اوتو ديو منام ارا انا طالعني يفلطني تግርኛ ነገረني እና ዝጸገበ ሰብ እዚ ሁሉ አቀሚት ካሉ አይ ጸግቤ በቃ ጸገበ ሰብ ምንም ስለዚህ ጎይታ ብምንታይና ጸጊብና ዘለና ይሉ በቃ ይሓተና ይበቃ ብናተይ ጽድቂ ዲኹም ጸጊብኩም ዘለኹም ወይስ በቃ ኩል ሻ በቃ ክንጽማን ክንጥመን ዝደሊ ብኡ በኢየሱስ ስለዚህ ዓለም ብዙሕ አይነት መምልኢ ያለው ማለት ብዙሕ አይነት ስለዚህ ነቱ ተዳለው ነገር ክስታይ ማለት ይሆናል ስለዚህ እንታይ አይነት በረከት ንቅበል ጎይታ ንጽድቂ ዝጠምዩን ዝጸምኡን ብፁዓንዮም ክጸግቡ እዮም ተተስፋ እንታይ ክጸግቡ እዮም ንጽድቂ እንድህር ሃረር ንብል ተኮይና ንጽድቂ ጽድቂ ማለት ኢየሱስ ክርስቶስ ንኡ ንደሊ ተኮይና ንኡ ንሰብ ተኮይና ንኡ ናቱ ነገር ንዘዝ ተኮይና ናቱ ትምርቲ ናብ ነፍስና ገርና ንዋሃደ ተኮይኖ ይመለአና እዩ ማለት ይመለአና እዚ ተስፋ ይበቅ እግዚአብሔር ተባረከ ይሁን መንጽሬ ተፊው ኒኮዩ ብዙ ወረቀት ትሪኡ ዘለኹም ሞ ጣዕሚ ፍሩይ ገሬ ፕሪንት ገሬ እዚ ሁሉ ክሰብ ከና ዲው ከይትብሉ አምወዳታይ በጽሕለኹ እግዚአብሔር የተባረከ ስለዚህ ጎይታ ይመልእ እዩ እና ንጽድቂ ጽቡ ሰባት እንታይ ማለት እዩ ንጽድቂ ክንጽብ ከለና ምስ ጎይታ ፍቃድ እንዳተሰማዓና እንኸይል ማለት እዩ ካብኡን ኣብ ህይወትና ምእዛዝ ይመጽእ ንጥሕስ ማለት ስለዚህ ጎይታ ንባዓልና ክንምርምር ይደሊ በቃ ስለዚህ እዚን ባህራታት ጎይታ ንምንታይ ኣምሂሩና በቃ ሞ ካብ ዓለም ከመይ ንድለ እዚን ባህሪታት እንዳጽረና ክንመልጽ ሰባት ዋው እስቲዮም እቲ ለዋ ከምዚ እኮ ገይሩለይ ዓለማውያን እንኳን ክምስክሩኩም ጅምሩ እቲ ከምኡ እኮ ከም ገዲፉለይ ዲስፕሌይ እንታይ ከም ዝኾነ ንፈልጥ ኣይኮነ ሾፒንግ ክንከይድ ከለና መጀመርያ ኣብታ ማዓጾ እንታይም ዝገብሩ እታ አሪፍ ክንገዘሎም ዝደልዩ ነገር ከም ዲስፕሌይ ገይሩ ኣብ መስኮት ገለመን ያቀርብዎ ኣይኮነ ክዳን ድዩ ወይ ዝኾነ ነገር በቃ ልክቱ ክንብለን ከለና ዲስፕሌይ ንሪያ ኦ ማን ያ ጽብቕቲ ንብ ጎይታ ድማ እዚን ባህሪታትና ከም ዲስፕሌይ ንዓለም ክነርእዩ ዝደልየና በቃ እዚ በቃ በዚያን ክንግለጥ በዚያን ህይወትና ጎይታ ዘምሃር መንግስተ ሰማያት እንታይ አይነት ከም ዝኾነት ኣብኣ ዝነብሩ ሰባት ደግሞ እንታይ አይነት ዜጋታት ኮይኖም ከም ዝነብሩ እዚን ባህሪታት እዩ ዝገልጸልና ዘሎ እግዚአብሔር ይባረክ እቲ ካብ ኣቦ ዝጠፍአ ሰብ ዝክሮ ምስ ጠመየ ኣብ እንታይ ይኸይዱ ኣብ ዓሳማ ምግቢ ይኸይዱ ምስ ጠመየ ረሃብ ግን ምስኣቶ ኣብቲ ስትሮንግ ፊሊንግ ናይ ምጥጥሜት እንታይ እዩ ኣብ ኣቦ ከይዱ ዝገብ እዚ ስትሮንግ ፊሊንግ እዩ በቃ እዚ ናይ ምጥማይና ምጽማዕ is the strongest feeling እዩ በቃ ገይሩ ከረየና መክሩ እዚ ናይ ጽድቅ በጣም በቃ ስትሮንግ ዝኾነ ፊሊንግ ክህልወና ኣለዎ ስለዚህ ኣሕዋት ኣፕታይትና እንታይ እዩ ኣፕታይትና ዝበሰለ ሰብ ኣፕታዩ ጂሰስ እዩ በቃ
ናይ ጽድቂ ነገር በቃ ኢየሱስ ክርስቶስ ኣበታይቱ ወግህን ጸበህን ናይ ኢየሱስ ጥራዩ ዝራዩ በቃ ብስለት ዘይብሉ ሰብ ደሞ በቃ እቲ ሊስቱ ብዙሕ እዩ ስለዚ ጎይታ ዝብለና ዘሎ በዚህን ባህሪታት ክንግለጽ ይደልዩ በዚህን ባህሪታት ክትግለጹለኩም በቃ ንኣይ ሰዓብቲ ዝኾነ ሰብ እዚህን ባህሪታት እንዳጽረ ክመጽእ ስለዚ ንሕና ዲስፕሌይ ኢና ተን ባህሪታትና ክነርኢ ንኽእል ኣለና ጎይታ ድማ ከምኡ ክንከውን እዩ ድል እንዳዓበና ንምንታይ እቲየን ባህሪታትና ነጽርየን ምስ ጀመርና ተግባራትና እንዳተቀየረ ስለዚ ጎይታ ድማ ጸጋ ዝህብ አምላክ እዩ በኩሉ ነገር በዚህን ባህሪታትና ክንግለጽ ጎይታ ጸጋኡ ዝህብ አምላክ እዩ ጎይታ እኮ ጸጋኡ ሂቡ እኮ እዩ ካባና ዝደሊ ናይ በሐቂ ኃይሊ ሂቡናዩ ካባና ዝደሊ ስለዚ ጎይታ ክሕግዘና እዩ እዚህን ባህሪታትና ክነጽር እግዚአብሔር ተባረከ ይሁን በሁሉ ነገር ጎይታ ይረዳናል እዚህን ባህሪታትን ስጋብ ቁጽሪ 12 ይኸይድሞ 11 እና 12 እሰን ከምብባ ጣዕሚ እንታይ ይብል 11 ማቴዎስ 5:11 ምንታይ እንተ ጸረፍኩም እንተ አሳጎኩም ሁን ኩሉ ክፉኡን በሐሶት እንተ ዛረብኩም ብፁዓን ይኹም በዚህን ባህሪታት ክንግለጽ ክንጅምር ከለና ሰይጣን አይፈቱን ስደት ከምጻልናዩ ጎረቤት ክኹነናናዩ ቤተሰብ ክኹነና ብዙሕ ነገር ዝመጸልና ስለዚ እዚአን ናይ ጎይታ ኢየሱስ ትምህርቲ በዚህን ባህሪ እንዳተገለጽና ክመጽአለና ስደት ክመጽ ግን ተስደትን እንኳን ብኡ ዝኸይድ ሰብ ብፁዕ እዩ ይሉ እግዚአብሔር ተባረከ ስለዚ አምላክ ይባረኩም በሁሉ ነገር ጸጋ ያብዛሐልኩም ንዓይም ጸጋ ያብዛሐለይ በዚህን ባህሪ ክንግለጽ ናይ በሐቂ ቤተክርስቲያንም ተምህር እዚዩ በዚህን ባህሪታት ክትግለጹ ሰባት በዚህን ባህሪታት ክፈልጡኩም በቃ እቲ ወይ ክብሉ በቃ ዋው ክብሉ ልዩ መለለይና እሱ አምላክ ይባርክ እንጸልይ አቦን ባረከካ ለና ንመስግነካ ለና በሁሉ ነገር ተባረክ አምሄርካና ቃሉ ገዝልጽካና አቦ በሁሉ ነገር ትረዳና አለኻ ጸጋ ተብዛህና አለኻ ነዚህን ባህሪታት ክነጽርየን አቦ እስኻ ዘይ ፈተኻዮ ባህሪታት እንደህርተለና በጌታ በኢየሱስ ክርስቶስ በዚያ ሰዓት ካባና ተገፈፈ ይሆና ናኻ ዘይኽብር ባህሪ በኢየሱስ ክርስቶስ ስም ካባና ክንቅንጠጥ በዚህን ትምህርቲ በዚህን ዘምሃርካና እዚህን ትምህርቲ ድማ ኣብ ሓደ እንዳዕበያ ዝኸይድ እግዚአብሔር ተባረከ ይሁን እነዚህ ትምህርቲ ስለቅረብካና ስለምሃርካና መንፈሳዊ ድኻ ምዃን አሜሪካ መንፈሳዊ ለውህናት አሜሪካ ንኣኻ ክንጽማዕ አሜሪካ አቦ በሁሉ ነገር እዚህን ባህሪታት አባና ክግለጽ ክትረዳና ንለምናካለና ንጽልለና አቦ በሁሉ ነገር ትረዳና አለኻ ባረከካና ሽምካ ከፍ ነብሎና በኢየሱስ ስም አሜን